ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ብፍላይ ኣብዚ ሕዚ ግዘ እንዳተስፋሕፈሐ ንናይ ብዙሓት ሰብ ሓዳርን ፍቑራትን ናይ ጾታዊ ርክብ ህይወት እንዳጎድአ ዝመጽእ ዘሎ መትሎ ደው ናይ ዘይምባል ጸገምን ዋላ እኳ ደው እንተበለ ብዙሕ ናይ ምጽናሕ ጸገም ክፈትሐልና ዝኽእል ብሉጽ መድሓኒት ሒዘልኩም መጽየ ኣለኹ። ቅድሚ ጾታዊ ርክብ ናይ ለሚን ጽማቕ ምስታይ ብጣዕሚ ብዙሓት ጥቕምታት ይህበና እዩ። ኣስፍሕ ኣቢልና ክንሪኦ ኢና። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክምለስ። ናይ ለሚን ጽማቕ ምስታይ ብዙሓት ጥቕምታት ኣለዎ። እቲ ቀዳማይ ጥቕሙ እንታይ እዩ? ኣብ ሰውነትና ዘሎ ናይ ደምና ምዝውዋር የቐልጥፎ እዩ። እዚ ድማ ምስ ጾታዊ ርክብ ዝተራኸበ ነገር እዩ። ኩሉ ሻዕ ደቂ ተባዕትዮ ቅድሚ ናብ ዓራት ምድያብኩም ናብ ሓደ ብርጭቆ ማይ ሓደ ለሚን ብምግባር ወይ ከዓ ናይቲ ለሚን ሳይዝ ገጅፍ እንተኾይኑ ድማ ፍርቂ ለሚን ናብታ ብርጭቆ ብምግባር ቀላቒልኩም ብምስታይ ኣብ ውሽጢ ሰውነትኩም ዘሎ ናይ ደምኩም ምዝውዋር ስለ ዘቐልጥፎ መትሎኹም ንነዊሕ ግዘ ደው ኢሉ ንኽጸንሕ ይሕግዘኩም እዩ። ከም ትፈልጥዎ ናይ ወዲ መትሎ ደው ዝብል ናይ ደም ምዝውዋርኩም ኣክቲቭ ክኾን እንከሎን ደም ኣብ ውሽጡ ክሕዝ እንከሎ እዩ። ኮይኑ ግና ዝወደቐ ወይ ከዓ ደው ዘይበለ መትሎ ብኣንጻሩ ኣብ ውሽጡ ዘሎ ናይ ደም በዝሒ ውሕድ ስለ ዝኾነን ኣብቲ መትሎ ከባቢ ዘሎ ናይ ደም ምዝውዋር ትሑት ከም ዝኾነ መርኣዪ እዩ። ስለ ዝኾነ ናይ ለሚን ጽማቕ ምስታይ ኣብ ውሽጢ መትሎኹም ዘሎ ናይ ደምኩም ምዝውዋር ኣክቲቭ ዝኾነ እኹል ዝኾነ ናይ ደም ምዝውዋር ንክህልው ዝሕግዘኩም እዩ። ኩሉ ሻዕ ኣብ መደባተይ ከም ዝሕብረልኩም ድማ ኣክቲቭ ዝኾነ ናይ ደም ምዝውዋር ኣብ ውሽጢ ሰውነትኩም እንተሃልዩ መትሎኹም ደው ንኽብልን ንውሕ ንዝበለ ግዘ ንኽጸንሕን ዝሕግዘኩም እዩ። እቲ ካልኣይ ጥቕሚ ናይ ለሚን ጽማቕ ክንርኢ እንከለና ለሚን ብጠባዩ ንናይ ወዲ ተባዕታይ ጾታዊ ርክብ ስምዒት ብልዑል ናይ ምልዓል ዓቕሚ ዘለዎ እዩ። ናቹራሊ ለሚን ኣንቲ ኦክሲዳንትን ኣንቲ ኢንፍላማቶሪ ስለ ዝኾነ ኣብ ሓንጎልኩም ዲፕሬሽን ዝፍጠር እንተኾይኑን ናይ ምህካይ ጠባይ ዝስምዐኩም እንተኾይኑ ነዚ ከጥፈአልኩም ይኽእል እዩ። ንደቂ ኣንስትዮ እውን ብተመሳሳሊ እዚ ነገር ዝስምዐክን እንተኾይኑ ነዚ ስምዒት ብምጥፋእ ናይ ጾታዊ ርክብ ስምዒትክን ከለዓለልክን ዝኽእል እዩ። ከም ዝፍለጥ ጭንቀትን ዲፕሬሽንን ኣብ እዋን ጾታዊ ርክብ ንናይ ደቂ ተባዕትዮ መትሎ ንኸይለዓል ዝገብሩ እዮም። ኣብ ደቂ ኣንስትዮ እውን ብተመሳሳሊ ኣብ ብልዕትኽን ከባቢ ራሕሲ ብምቕናስ ኣብ እዋን ጾታዊ ርክብ ማለት እውን ናይቲ ወዲ መትሎ ናብ ውሽጢ ብልዕትኽን ክኣቱ እንከሎ ሕማም ክስምዐክን ብምግባር ጾታዊ ርክብኩም ኣዕጋባይ ንኸይኸውን ናይ ምግባር ዓቕሚ ዘለዎ እዩ። ስለ ዝኾነ እውን ናይ ለሚን ጽማቕ ምስታይ ነዚ ጸገም ማለት እውን ንጭንቀትን ዲፕሬሽንን ብምጥፋእ ጾታዊ ርክብኩም ኣዕጋባይን ተናፋቕን ንክኸውን ዝሕግዘኩም ብሉጽ መድሓኒት እዩ። ስለ ዝኾነ ቅድሚ ጾታዊ ርክብኩም ለሚን ጽማቕ ንኽትሰትዩ ክሕብረልኩም ይደሊ። እቲ ሳልሳይ ጥቕሚ ናይ ለሚን ጽማቕ ክንርኢ እንከለና ንናይ ቴስቴስትሮን በዝሕና ባላንስ ይገብረልና እዩ። ከም ዝፍለጥ ቴስቴስትሮን ናይ ደቂ ተባዕትዮ ሆርሞን ከም ዝኾነ ይፍለጥ እዩ። እዚ ድማ ነቲ ወዲ ናይ ወዳ ወዶ ጠባይ ንኽህልዎ ዝሕግዞ እዩ። ስለ ዝኾነ ድማ ናይ ለሚን ጽማቕ ቅድሚ ጾታዊ ርክብ ሰትዩ እንተኾይኑ ብኹሉ ነገር ኣብ ዓራት ጅግና ንክኾን ይሕግዞ እዩ። ኢቭን ንድምፁ ናይ ምቕያር ዓቕሚ ስለ ዘለዎ ናይ ቴስቴስትሮን በዝሒ ዘመጣጥነልኩም ለሚን ጽማቕ ቅድሚ ጾታዊ ርክብ በብመዓልቲ እንተሰቲኹሞ ነቲ ወዲ ጽቡቕ ስምዒት ንኽስምዖ ዝሕግዞ ብሉጽ ሜላ እዩ። ስለ ዝኾነ ኩሉ ሻዕ ቅድሚ ጾታዊ ርክብ ናይ ለሚን ጽማቕ ንኽትሰትዩ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። መደብና ናብ ብዙሓት ንኽበጽሕ ላይክ፣ ሼር ግበርዎ። ሰላምን ጥዕናን ንኹላትና። የቐንየለይ።